تريوا زلخم ممهر زلالم يبهل كاب عسران حمشتن كساب 3 عامات زاكل غزيو اب سبكت ونجل زحلفو اي اب سالستي ناتو موت مستمعكو بطعم حزينه كامن كاي كالكم دحراي بزحات سبات شرك بلو حق خمس زخونه مسترغاغصها تغريمن حزينه مخنياتو كابو نمهارو بزح ነገር ስለዘነበረ እዚ ንኹላትና ደወልዩ አቦታትና በዘይ ምክንያት አይኮኑን ዕድመን ንስሐ ዘመን ንፍስሐ ሀበና ኢሎም ጸልዩ ዝነበሩ እቲ ልብ አምላክ ተባሂሉ ተሰሚየ ቅዱስ ዳዊት ውን ይተሰደኒ በመንፈቅ ዓመትየ ኦጎይታ አብ ፍርቅ ዓመተይ አብ ዘመነይ بنسنتي اب غبزناي ايتو سدني نابلز صل زنبره معسكم نموت ينفلطن كلاتنا نديب نورد نغوي لنا كابز عالم معسكم نخيد جن اينفلطن جن كل غزيه دلوات كنكم نبرو يلونا غويتا بمنታይ ندالو ولا حدا نسخة لبنا نجزي أبير هيبنا زلنا كل كفء نجارات كبانا رحقنا بنسحاب كنيوم بموداقي جزي أبير نزل السح لبي نابو نزق قرب لبي نتحت لبي بفصم أين عقني قدس باولوس كم زيلو بقبلت الجزية سمع أخوها بمعالت مدحانكا رد أخوها يبلي مو اتا قبلت الجزية حجية اتا معالت مدحان ون حجية سلازي اتا مدحان حج مخانا فلتنا نابي جزي أبير أملاخنا كنملس نابو خنقرب أملاخنا يدقفنا جزي أبير ببزح نجر ببزح من قديم يمهرنا أيو أبونا أيوب زبلو نزيو جزي أبير بحدن بغلتن يمهر جن حدا كواز استوعي لنا سلازي إذا الدول زي كابيت السبنا كاب دقنا كاب صدرانا كاب كبابينا حدا سبنا بقويتا خيدن كله إذا الدول نحنا وين نخدل معلتي معسكم زخونه سلازي نفلت كل جزء دلوات كنا هنصنح كم زلنا إزي أب أزانا زدول زلهم دولي سلاز لومي هوتنا كم يعلو لومي بهوت انت نحلف لوم انت نموت هوتنا انتهي مخنا وي أبي مخدنا هوتنا بصرق دي زقع زلو بحاتيات بخحدات دي زخير زلو بأمنت لومي هوتنا نمرمرلو ساعاتيو از وقت زي نايتين سلاتان شمونتن عامت دقيسو زنبره رداءن حجازن زي نبره لومي ماتيوم لمو تفوسم كخدن كلو نسجن سلاتان شمونتن عامت أبحنت عارة تطابيقو زنبر زنبره سب اوانو نسي سلازي كابز قصيلو بزعبو الزملكت تمرت لنا نازق زيازي نزا ساعات زيا اغزي ابيهر بقالو غيرو كمهرنا سلازي مدبه بتعقستي نزا تمرت زيا نزا فيديو ختكاتلو املاخنا اغزي ابيهر تعقستون طببون يعدلنا ناب خبركم سي كل ساعه انا كم سمعوا قداسه بقى سلازخون ايردانن يوم انت يبلو خمزلو ايردانن زبل بزحيو ولا صحفت انت هالو مالتي مغنيتيو نزي تردو نزي تفلطو قانقا ناي ترك جن فيلم ككاتل زوعل سب الله بزي يردو مالتي كمزي اتبل تخون اكو جلسب مو خمس فلطو جن كزارب ايكلن اندي جن يترغو ملكا ازي حماته ازي ابواي كمس تبل الله يلس صبو غير يترغو ملكا اب جيسك مصن كل جن ايرداني يبل سلامنتاي قانقانا كويناتنا جن عاصينا يرسنا مالتي مسئمنتنا استحاس مسرتاوي نحنا اغازيان كوينا نابكال داخاي توسدو ومبر مريتنا نسيو قانقانا غئزيو نحنا اغازيان نبهال جن كاب غئز سلازرحقنا نت غئزون كنطفو دلينا مالتي سلازي اب غزي قداسي كنكاتالاي قالنان مخنيات كويننا مالتي سلازي نزيت فلطو قانقا فيلم كتكاتلنا وعالكا
ساعات ببخفالاتو كتكاتل نوعالك نحانت ساعات حيل زس إننا زلو انتايو نفسنا خن مرمري قبالنا مالتنا الشيء نحن ودنا مسئلو زي أبيهر كبر مسجانان نزي أبيهر يخون مخرن طبابن كأ نودنا مرسلتان يخونه بسم آب وولد ومنفس قدوس أحدو أملاك آمين اللي كاونت بيت كريستيان أبوتات كساوس كمون نبيت كريستيان كواكب زخونكم دياقونات أبوتات أديتات حوات أحد كمون እግዚአብሔር ዘፍቅረኩም ሕፃናት ከመይ ሓዲርኩም ከመይ ኣለኹም ከመይ መጺኹም ቅዱስን ሓያልን ብሩኽን ኣምላኽና እግዚአብሔር ዝኸበረን ዝተመስገነን ይኹን ሕራይ ሎሚ ከም ናይ እግዚአብሔር ኣምላኽና ቅዱስ ፍቓድ ካብ መጽሓፍ ቅዱስ ሓደ ኣርእስቲ ጌርና ክንመሃር ኢና ኣምላኽና እግዚአብሔር ኣብ ማእከልና ተረኺቡ ንንዛረቦ ንህይወት ንበረኸት ንፍረ ኸገብረልና ናቱ ሰናይ ፍቓዱ ይኹነልና ይእቲከ መድኃኒት ነቢያት እለተነበዩ በእንተ ክብርክሙ ነዚ ቃል እዚ ዝተዛረቦ ንሐዋርያት ሊቅ ዝኾነ ኣቐዲሙ ብምክፋፍ ዓሳ ዝናበር ዝነበረ ዳሕራይ ግን ካብታ ጎይታ መርበብካ ሓዲግካ ሰዓበኒ ካብ ዝብላት ሒዙ መርበቡን ኩሉ ዘለዎ ንብረት ሓዲጉ ንጎይታ ዝተኸተለ ኣብ ኩሉ ሕቶታቱ ቀዲሙ ዝምልስ ዝነበረ ካብቶም ናይ ምስጢራት ሐዋርያት ተባሂሉ ዝንገረሉ ኣብ መወዳእታውን በትጨካን ዝነበረ ኔሮን ብሰማዕትነት ዝሓለፈ ቅዱስ ጴጥሮስ እዩ ቅዱስ ጴጥሮስ እንታይ ዝብለና ዘሎ ኣብ ቀዳማይ ጴጥሮስ ምዕራፍ 1 ቁጽሪ 10 ዘሎ ሓይሊ ቃል እዩ እቶም ብዛዕባቲ ንዓኻትኩም ዝተመደበ ጸጋ ዝተነበዩ ነቢያት ብዛዕባ እዚ ምድሓን እዚ ብዓቢ ጥንቃቐ መርመሩ ይብል እስኪ ነዚ ቃል ብሕብረት ንበል ኩላትና እቶም ብዛዕባቲ ንዓኻትኩም ዝተመደበ ጸጋ ነቢያትኩም ዲያ ካሕጽረልኩም እያ እቶም ብዛዕባቲ ንዓኻትኩም ዝተመደበ ጸጋ ዝተነበዩ ነቢያት ብዛዕባ እዚ ምድሓን እዚ ብዓቢ ጥንቃቐ መርመሩ ስለ ቃላቱስ ኣምላኽና ዝተመስገነ ይኹን ስለዚ ሎሚ ከም ናይ እግዚአብሔር ኣምላኽና ቅዱስ ፍቓድ በዚ ርእሲ ጌርና ግዜና ነዊሕ ኣይኮነን ሕፅር ዝበለዩ ግን ቅዳሴ ኩሉ ሰዕ ኣነ ከም ዝሰምዖ ቅዳሴ ብግእዝ ስለ ዝኾነ ኣይርዳእንን እዩ እንታይ ይብሉ ከም ዘለዎ ኣይርዳእንን ዝብል ብዙሕ እዩ ወላ ጽሕፈት እንተሃለዎ ማለት እዩ ምኽኒት እዩ ንዘይትርዶ ንዘይትፈልጦ ቋንቋ ናይ ቱርክ ግን ፊልም ክካተል ዝውዕል ሰብ ኣሎ ብዘይርድኦ ማለት እዩ ከምዚኣ ትብል ትኸውን እኮ ገለ ሰብ ከም ዝፈልጦ ግን ክዛረብ ኣይክእልን እንዲ ግን ይትርጉመልካ እዚኣ ሓማታ እዚኣ ከዓ ኣቦኣዩ ከም ዝትብለላ ኢሉስ ጽቡቕ ጌሩ ይትርጉመልካ ኣብ ግእዝ ክመጽእ እንከሎ ግን ኣይርዳእንን ይብል ስለምንታይ ቋንቋና እኮ ኣይናትና እዩ ግን ዓጺናዩ ርእስና ማለት እዩ ምስ እምነትና ዝተሓዝ መሰረታዊ ንሕና ኣጋእዝያን እኮ ኢና ናብ ካልዳ ከይትወስድዎ እምበር መሬትና ንስዩ ቋንቋና ግእዝ እዩ ንሕና ከዓ ኣጋእዝያን እንበሃል ግን ካብ ግእዝ ስለ ዝረሓቕና ነቲ ግእዙን ከነጥፎ ደሊና ማለት እዩ ስለዚ ኣብ ግዜ ቅዳሴ ክንከታተል ኣይከኣልናን ምኽንያት ኮይኑና ማለት እዩ ስለዚ ንዘይትፈልጦ ቋንቋ ፊልም ክትካተል ናውዓልካ ሰዓታት በብኽፋላቱ ክትካተል ናውዓልካ ንሓንቲ ሰዓት ሓይሊ ዘስእነና ዘሎ እንታይ እዩ ነፍስና ክንምርምር ይግባአና ማለት እዩ ስለዚ ሎሚ እንታይ ዝኾን ዘሎ ዝዕለት እንታይ እዩ ሰንበት እዚ መጻጉዕ ዝሓለፈ 3 ሰንበት ሓሊፍ ሓቂ ቀዳማይ እንታይ ኢልናዮ ዘወረደ ካልኣይ ሳልሳይ ምኩራብ ራብዓይ መጻጉዕ ሎሚ ከም ናይ እግዚአብሔር ፍቃድ በዚና ክንዘራረብ ቅዱስ ጴጥሮስ እንታይ ኢሉና ኣሎ ይእቲከ ነቢያት ዝተነበዩ ነቢያት ብዛዕባትን ዓኻትኩም ዝተመደበ ጸጋ ዝተነበዩ ብዛዕባ ዝምድሓን ዝተገይሮም
بعاب ጥንቃቀ መርመሩ ይዘሎ ስለዚህ ናትና መድኃኒት ዝኾነ ናትና በጃ ዝኾነ ናትና ተስፋ ዝኾነ ንሱ ምን እዩ ንሱ ጎይታና ኢየሱስ ክርስቶስ ብዛዕባ ዝ ነቢያት ድማ ታጊሮም ብጥንቃቀ መርሚሮም ማለት እዩ ነቢያት ተነበይዎ ብዛዕባኦም አይኮን ተዛሪቦም ስለናይም ተዛሪቦም ንሶም ተነብዮሞ ግን በዓይኖም ሪኦም ዲዮም ከም ነቢ ኢሳያስ ዝኣመሰሉ በዓይን መንፈስ ሪኦም ውእቱ ነስአ ደዌነ ወጾረ ህማመነ ኢሉ በሐቂ ንሱ ንሕማምና ጾረ ንሕማምና ድማ ኣብ ዝባን ጻዓኖ እነሆ ሕፃን ተወሊዱልና ወዲ ድማ ተዋሂቡና ንሱ ኻመን እዩ ንሱ ኻ ግሩም መካር ብርቱ አምላኽ አቦ ዘለዓለም መስፍን ሰላም ተባሂሉ ክስመይ እነሆ ድንግል ክጸንስ ወዲ ክትወልድ ስሙ ድማ መን ክትብልያ ኢሳይያስ ቅድሚ ጎይታ ምውላዱ 700 ዓመት ዝነበረ እዩ ግን ልክ በዓይኑ ከም ዝረአዮ ብዛዕባ ጎይታ ከም ዝየሩ መስኪሩ ማለት እዩ ስለዚህ ዘለና መጻጉዕ እዩ ምስ ነፍስና ተሓይዝና ክንዘራረብ ኢና ቅድሚ ግን ጎይታ ኣብ ዘመነ ስጋዊ እዩ በሐሙሽተ መንገዲ ሕሙማት ይፍውስ ነይሩ በክንደይ ለኩም በሐሙሽተ ንሓዝወን ቀዳማይ ሃልዮ በሐሳብ ማለት እዩ ከይተዛረበ ይፍውስ ነይሩ ሓደ ግዜ ሓለቃ ሚእቲ ይበሃል ትፈልጥዎም ሓለቃ ሚእቲ ሓለቃ 10 ሓለቃ 50 ዝባሉ አለው እዚ ሓለቃ ሚእቲ ሓደ ውላድ ነይርዎ ወዲ ሓሚምዎ ሽዑ ገይሩ ናብ ጎይታ ኸይዱ በጃኻ እንደ ወዲ መጻጉዕ ኮይኑ ፈውሰለ ኢልዎ ሽዑ ጎይታ እንታይ ኢልዎ መጻኹ ገዛኻ መጽኽ ፍውሰልካ ኢልዎ ንሱ ግን ኣማን ስለ ዝነበረ እንታይ ኢሉ ጎይታይ ኣነ ኣብ ትሕቲ ስልጣን ዘለኹ እየ ብትሕተይ ድማ ብዙሓት ኣለውኒ ነዚ ውፃ ይብለ ይወፅእ ነዚ ኸእቶ ይብለ ይኣቱ ንስኻ ግና ናብ ቤተ ክትኣቱ ብቑዕ ስለ ዘይኮንኩ ቃል ጥራይ ተዛረብ ኢልዎ ሽዑ ጎይታ እንታይ ኮይኑ ኣደኒቕዎ ተደኒቑ ሽዑ እንታይ ኢሉ بحق بلكم الله أب إسرائيل كم زبل أمنت أيرأخون كم مبرق كم معرب كم سمين كم دوبكم مسيوم مس أبراهام مس إسحاق مس يعقوب ده بحد ما أدرك أمة يوم إلوا نتي حلقة ميتين تاي إلوا شو إنه كم أمنتك يخون الكايلوا بتا ساعات تيا ود حاوي ناب جوز مسكر ود حاوس أني حوا كم قدم خوين مالتي حاتي تو مساعات كنديو معاش خمس خوين لوا لك عتا قويتا خزارة بلان كلهم تساعات نسامو خانا فليت مالتي قويتا وفوسي له إلودي وي بقالو تزاري ودي أي تزاربن كم أمنتك يخون لك مسبلهم نقلتو تولى تفويسو سلازو قويتا بحسابو غيرو حمومات يفوس نيرو مالتي نتماي ناب وين زو غيره بمتاي تغيروا صولت غير دي قد حلم تراي كوين ولا انت زاربنكم نتا ابوداس صيوس قد حلم يلوس شعتو ابوداس بقى تدنيقم كما يجركم نتصبق حبيو خمس حماق تقرب لهم سم سخرنتي حماق تقرب برصبق كمل كتحابو يلي تزاريبو جن قويتا كغيرون كلهم ليقاون تمراميرهم نازي عمل سجن يروحوا بلان كاد نقو خاب مكان حليفه مالتي سلازي قويتا بحسابي فوس نيرون كانوا مزحات نيرم اتا كان انا وسبيتخ ناب طيروس ناب سيرنا زبال بوتا كيدو حانتي كان انا وسبيت تختيلاتهم ولا زحامتا حسب ولادك حمد كخبيدي زا سبيت دما ولاد حميموا حميماتا انت غير شعب ددحر قويتا حوارات يخطلوا ولو ددحر قويتا ناخدت تايلاتو نوغالي فوسلي تبلو يرا شعو قويتا اي سمع اي مل سلام مالتي شعو حوارات تايلهم قويتا زا سبيتكو ددحر نطر علام مل سلام دو يلمو شعو قويتا انت يملسو تفلطوا ياهم انجرا ورد العلكا نخلابات مهاب قبو ايكون انجوا سلازي انسي ناب اسرائيل تلاقي خمس يزلخ ويلوا شو انت الانسا قويتاي اخلاباتو نكو ترفنا قويتا تميبول عيوم الى ملسات لهم طبب አለው ትሕትና አለው ከም ከልቢ ኮይዝ ብላ ዘሎ ንዓይስ ከልቢ አይበለቶን እወ ግን አخلاباتو نكو ترفنا قويتا تميبول عيوم ስለዚህ ንዓይ ወራሃራሃ ሌላቶ ሽዑ ጎይታ እንታይ ልዋ ከም እምነትኪ ይኹነልኪ በታ ሰዓት ያድማ ጓላ ተፈውሳ ስለዚህ ጎይታ በሐሳቡ ተገብር ነር ማለት ይፈውስ ነር ካላይ ነቢ ይባል ነቢ ማለት ድማ ብምዝራብ ተፈውስ ካለኻ ንጻህ ፈትየለኹ እናበለ ዝፍውሶም ዝነበረ ሓደ እንታይ ይባል ነቢ
ሳልሳይ ወሪቀ ምራቅ ይባል ናብ ምድሪ ጡፍ በመባል ማለት እዩ ነቲ ዓይነ ስውር ኮይኑ ዝተወልደ ኣብ ዮሐንስ ወንጌል ምዕራፍ 9 ዘሎ ጎይታ በከመይ ፈዊስዎ በመታይ ፈዊስዎ ጸብሪ ገርምሽ መጀመርታ ናብ ምድሪ ጡፍ ኢሉ ናብ ጎጽ ይኮን ናብ ምድሪ በድሕሪኡ ታይ ገይሩ ጸበል ገይሩ ማለት እኮ እዩ ሓመድ ገይሩ ጸበል ገይሩ ኣብ ጎጽ ታይ ገይሩዎ ለኺዎ ሽዑ እንታይ ኢልዎ ከይድካ ኣብ ማይ ሰልዮም ከይድካ ተሓጸብ ኢልዎ ካብ ውሃ እናረኣየ መጸይ ይብል ማለት እዩ ቅዱስ ዮሐንስ ቅዱስ ኤፍሬም ሶርያዊ ግን እንታይ ይብል ጎይታይ ንስኻ ክትፍውሶን ከለኻ ናብ መሬት ኢኻ ጡፍ ኢልካ ኣነ ግን ብገዛ ሓጢአተይ ዝበደልኳ ዘዕወርኳ ነፍሰይ ኣነ ስለ ዝኾንኩም ኣብ ምድሪ ዘይኮንካሲ ኣብ ገጽ ጡፍ ኢልካስ ፈውሰኒ ኢሉ ዝኣቦ ከዓ ካብ ዝኣብነት ገይሩ ኻ ጸሎት ይገብር ነይሩ ማለት እዩ ስለዚ ብምራቅ ገይሩ ይፍውስ ነይሩ ሳልሳይ ድማ ብገሲሳ ኣካል ብምትንካፍ ኣብ ማቴዎስ ምዕራፍ 8 ካብ 1 ዘሎ እንታይ ይብል ካብ ከረን ድማ ምስ ወረደ ብዙሓት ተኸተሎ ይብል ብድሕሪኡ ሓደ ለምጻም ናብ ጎይታ ቀሪቡ ጎይታ እንተ ትፈቱሲ መንጻህካኒ እኳ ኢልዎ ሽዑታ ኢልዎ ኣዳው ዘርጊሑ ፈት የለኹ ነጻ ኢልዎ ስለዚ ኣዳው ዘርጊሑ ኻ ይፈውሶም ነይሩ ክንደይ በፂሕና ቀዳማይ እንታይ ኢልና እሺ ሓሳብ እሺ ሃልዮ ካልኣይ ሳልሳይ እሺ ራብዓይ ሓሙሻይ ክትፈልጦ ሓሙሻይ ከዓ ካብ 12 ዓመታት ሒዙ ደም ዝፈሳ ዝነበረ ሰበይት ነይራ ኣትዘክሩና ሰበይት እዚኣ በጣም ተደንግጸካ ሰበይት እያ ደማ ዛሕዛሕ ይብላ ነይሩ ማለት እዩ ናብ ዶክተር ከይዳ ብዙሕ ኩሉ ገንዘብ ወዲያ ኣብ መወዳእታ ግን እንታይ ገይራ እምነት ናታ ይንበር ጽሑፍ ኣይነበረን እኮ ክዳን ተንኪፍ ክትፈወስ ይኹም ዝብል ኣይነበረን ወይ ጎይታውን ኮማ ኣይተዛረበን እንታይ ኢላ ግን ንሳ ኣነስ ኢላ ዘፈርፈር ልብሱ ጥራይ እንተ ተንኪፈ ክሓውየ ከምኡ እምነት የብል ዝኾነ ሰብ ኣነ ኣብዛ ገዳም እዚኣ ከይደ እንተተሓፂበ ክፍወስ እዩ ዝብል ሰብ የለን ይኾነሉ ከዓ ኣነ ማይ እንተተሓፂበ ክድሕን እየ ዝብል ኣሎ ኣነ ከምዚኣ እንተ ገይረ መስቀል ተሳሊመ ክሓውየ ዝብል ኣሎ እምነት እዩ እግዚኣብሔር ካይፍውሶ ማለት እዩ እምነቱ ናይ ልዕሉ ኩሉ ማለት እዩ እዛ ሰበይቲ ድማ ዘፈርፈር ልብስ ጥራይ እንተ ተንኪፈ ክሓውየ ኢላ ተንኪፋቶም ሽዑ ጎይታ እንታይ ኢሉ ደው ኢሉ ካብ ነፍሰይሲ ሓይሊ ክወፅ ይረኣይኒ ኣሎ መን ይስተንከፈኒ ኢሉ حسبوا حموش شخص آخر يقول نتوهم زلوا بيتروش حريقو كمل كاسب تكفلت لنا كل سبب يقولنا نتون زلوا كمل كاسب اللي زلوا ما كل سبب يقول سكاي زلوا تزرب يزيلوا شعقون قويت تحسبيت جن رع عيلاس أبو جرودي قام كي تزارب تنكلت لوا قالي أمنتكي أحد أدحانتكي ሃይማኖትኪ አህይወትኪ ይብል በገጽ ማለት እምነትኪ አድሃነትኪ ስለዚህ ጎይታ ዝፍውስ ዝነበረ ባህሌ ይፍውስ ነይሩ በነቢይ ይፍውስ ነይሩ በወሪቀ ምራቅ ይፍውስ ነይሩ በገሲሳ አካል በሐምሻይ ቃ ታልነ ዘፈረ ልብስ ማለት ልብሱ በትንካፍቃ ጎይታ ይፍውስ ነይሩ ማለት ነው ሕጂ ናብዝ መጻጉ እንመለስ እዚ መጻጉ በጣም ዘደንግጸካ ሓደ ስሙ ትፈልጦ ዲኹም ትፈልጦ ስሙ ንፈልጦ ዲና ስም ኮ ይብልን ኮ ስሙ ኮ ተረሲዑ መጻጉ ኮ ሕሙም ኮ ይዝባል ዝልሙስ ይዝባል ዘሎ ሕጂ ኮሙ ሰብ ከባና ጽዋዕ ጽቡቅ ዲ ወይ ካ ጽቡቅ ይስማዕና ስሙ ተረሲዑ ምክንያቱ ሰብ ይብሉን ዝፈልጦ የለን 38 ዓመት ኣብ ዓራት ተጣቢቁ እስኪ ከቢድ እንዲ ካውን ማህር ብዙሕ ነገር አለ እስኪ ማን አለ ወደ 38 ዓመት ፍሪ ብሊክ ማለት ደቂ አንስቲ ደሓይትን ገራኒ አይጽበኒ ኻባኸን ተባዕትዮ ማለት حسبه 38 ዓመት ጎይታ ከይተወረደን ከሎ ማለት ቅድሚ 8 ዓመት ሓሚሙ ነይሩ ተዓራት ነይሩ ዓራት ኮይ ቀይረን ኣብ ሓንቲ ዓራት ሲ ጎይታ ከይተወለደ 8 ዓመት ነይሩ ሕጂ حسبه ሰብዚ ምናልባት ክንደ ዕድሜ ኣይንፈልጦን ኢና ሱስታንተ ኮይኑ ካብ 30 ከሎ ጀሚሩ ንበሎም ከምኡ ተወሊዱ ኸኣ 38 ዓመት ጎይታ ከይተወለደን ከሎ ኣብ ኣሎ ማለት እዩ ይገርም ጎይታ ተወሊዱ ናብ ግብጽ ተሰዲዱ 30 ዓመት አኺሉ ተጠሚቁ ክምር ምስ ጀመረ السبزاو رخيبو 38 ዓመት ኣብ ሓንቲ ዓራት ሰብ ዘይብሉ ስሙ ዝተረስዐ መጻጉ ዝተባህለ ሰብ ይዚ ካብዚ ነገር ታይ ንማር
تعجستي نمهارن كاب كله تبع حدث تعجستي كابانا خندي تعجست لنا حدث سب شركورت كفتن يخيد ما صلاه يقبر املاك يزاد بقى اوصاني يبل اي حلفن شو انت يبل املاك تزول دا مفوسن موصان ندم إلس دروسي اب املاك يكراخر مالتي ወይ ድማ እንታይ ይገብር ጸበል ክሕጸብ ይኸይድ ናብ ገዳምሽ በቃ ንሰለስተ መዓልቲ ይኸይድ ወይ ንሸውዓተ መዓልቲ ወሲኒ ዝኸይድ ኣይተፈወሰን ሽዑ እንታይ ይብል በቃ እንተ ዘድሕ እንዳ መድሓነኒ እንዶ ፈቲነ ይብል ሸውዓተ መዓልቲ ፈቲነ ግን ኣይኮነለይን ሕጂ ናበይ ክኸይድ ናብ ጠንቋሊት ንገብሮ እንዲና ከማና ገይሩ ፀያቕ ትውልዱ ኮይብልና ኣብቲ ቅዱስ ቦታ ጸንሕሞ ናብ ጠንቆልትኻ ይኸይድ بعد نفسي يطفئ مالتي إذا سبزجن 38 عمد أبحان تطابقوا حانت معلت أملاخو أيام ماررن صحف يلنكم الزبل أمو داتاون قويتا مسي حقي مسي وستايلوا كتحاولت دليقة ذكر الرزقة تحطوها حسب أب حدث كحاولنا بحكمنا غيرسي دكتور مسي كتحاولت دليقة كلهم كلسي كحاول أنت زي اللي متري اللي مسي كويت ملسي تاي قبر له خبزي تاي قبر له خبز عرات تاي قبر له حد حمم كا تنقافي تنكفت بالكا يوم استحمام زلوا اي لكفني مالتي اذا سبت انت حارتاي لملسو غويتاي لملسو غويتاي مالتي ملسن انديو وي دلي وي هو ايدلني ايبلن انتاي لملسو غويتاي انا سي سبي بالليل بدحري مصيوم نابزي مصيوم سي قديمه من ياتو انا خابق ابزي الله غير يملسو قال زحرق نجر ريغا حزنان كلنا متكم ابزي ترفع حكم الناس اذا بدكان كو كيل لاب تحزمش تقدم ما انت يسمعك حسك خلاص تقدمك تايز ريسبكت يبل ندولس اذا كن ن38 عمد او دقيسلهم سبات زلوهم كن لوم مصيوم لوم تفويسهم خدو نعو كن رغصو مطراي خدو حدا زحجزو يلن زرر اون يلن 38 عمد زلو غويتا كن مصيت ايلو كتحاودت دلي خايلو نسو دما سبب ليلو شو غويتا تايلو تنس عرات كل الكلمه ها كيد يلو اي تطراطرن 38 عمد سرف دقيسو سي 38 معلت اب عرات زدقسمو تنس كبل كل حيل لو ودي حيل لو يبلون قرب سيك قسقس الله يترف 38 معلتي ليتكو مسدقسنا تنس مسل حيل لنا دي كسب نبرابر يلن ن 38 عمد دقيسو خنس ግን تسق بلا كل عرات كال علي وليلو تسرا يكون عرات كال علي كاكيد كلهم كلهم اتطراطرن تنسي عرات العلو كيدو معناتي ስለዚህ ካብዚ መጻጉ እዚ ንማሮ ብዙሕ ነገር ይዘሎ ቅዱስ ባሲልዮስ እንታይ ይብል ኦ ጎይታ ይብል በቲ ኣብ መስቀል ዝቆሰልካዮ ቁስሊ ኃጢአተይ ደምስስ ቅዱስ ባሲልዮስ ዘቂሳርያ ማለት እዩ በቲ ኣብ መስቀል ዝቆሰልካዮ ተግበር ቁስሊ ኃጢአተይ ደምስስ ኢሉ ጸሎት ይገብር ነይሩ ካባና ሎም ለምጽ ይብልና እንዴ ወይስ ነዝጥራይና ዓመት ንዛረቦ ዘለና ሰብ ቢህወትኩ የለን ቀደም ከይዲ እንተ ብጽቅ እንተ በኃጢአት ከይዲ የለን ግን እዚ መጻጉዕ እዚ ናብ ህይወትና ነምጽኦ ሎም እግዚአብሔር ይሓተና አለ ማለት እዩ ክትሓውደ ትደሊ ኢኹም ኢሉሲ ይሓተና አሎ ፍታውና ሎም እንታይ ይኹን እወሰብ የብለይ እንደሓን ከምዚ ምስኮንኩ ከምዚ ክገብር ድሕሪ ዓመት ንቅዱስ ቁርባን መደብ ዝምድብ ኣሎ ድሕሪ 2 ዓመት ከምዚ ምስኮንኩ ኣይከውን ይኹም ኻ መዓልቲ መድሓን ማዓስያ ሎሙን ኣይኮነትን ሕጂያ ምክንያቱ ሎም ማለሲ ስለዚህ በጻሕና ማለት እዩ ስለዚህ እግዚአብሔር ድማ ኣይሓደገናን እያሃደጋ እግዚአብሔር ለሃገር እግዚአብሔር ድማ ሎም ኣይሓደገናን ንንስሓ ዝኸውን ኣለና ንቁርባን ዝኸውን ቦታ ኣለና ንቅዳሴ ዝኸውን ቦታ ኣለና ንምስጋና ዝኸውን ግዜ ኣለና ካባና ዝደልን እግዚአብሔር ታዩ ክትሓዊደ ትደልዩኹም ዝብል ሕቶ መልስታ ይኹን ማለት እዩ ሎም አንተ እወ ጎይታይ ፍቃድና እዩ ፍቃደዩ ኢልና እግዚአብሔር መልስና ተራሂብና እግዚአብሔር ክፍውሰና ዝከኣሎ አምላኽ እዩ ማለት እዩ ስለዚህ ነቢያት ተነበይዎ መድኃኒት ዝተባሃለ ጎይታ ክርስቶስ ኢየሱስ ንሱ ንብዙሓት ፈዊስ ያድሕን እዩ ሎም ድማ ንዓና ከድሕነና ክፍውሰና ይጽዋዓና ኣለሞ ጻውዒቱ ሰሚዕና ናብኡ ክንከይድ አምላኽና እግዚአብሔር ይደግፈና
እግዚአብሔር ይደግፈና። እሺ ወስብሐት ለእግዚአብሔር።